ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 24 ሕዳር ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ኮሌጅ ስነ ፍልጠት ጥዕና ኦሮታ ዝወሃብ ዘሎ ትምህርቲ ዓለም ለኻዊ ደረጅኡ ዝሓለወ ምዃኑ ተገሊጹ። ሚኒስትሪ ጥዕና ብቕዓት ሰብ ሞያ ሕሳብን ዕቃበ ንብረትን ንምውርጻጽ ዝሕግዝ ስልጠና ወዲቡ። ነበርቲ ዓደርደ ዝተዋደደሎም ፕሮጀክት ማይ ግቡእ ዕቃበ ክገብርሉ መዘኻኸሪ ቀሪቡ። ኣብ ዜናታት ወጻኢ፣ ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ምቁራጽ ተጻብኦታት ክግበር ኣብ ስምምዕ ተበጺሑ። ኤውሮጳዊ ሕብረት ካብ ሩስያ ክገብሮ ዝጸንሐ እታው ባህርያዊ ጋዝ ብካልእ ምንጭታት ከም ዝተክኦ ኣፍሊጡ። መንግስቲ ኢራን መጠን ምምዕባል ዩራኒየም ከዛይዶ ከም ዝወሰነ ኣፍሊጡ። ዝርዝር ዜና። ኣብ ኮሌጅ ስነ ፍልጠት ጥዕና ኦሮታ ዝወሃብ ዘሎ ትምህርቲ ዓለም ለኻዊ ደረጅኡ ዝሓለወ ምዃኑ ሱዳናውያን ክኢላታት ገሊጾም። ወኪል ኤሪና ዮናታን ዕብዮን ዘዳለዎ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ኮሌጅ ስነ ፍልጠት ጥዕና ኦሮታ ዝወሃብ ዘሎ ናይ ዶክተራት ትምህርቲ ዓለም ለኻዊ ደረጅኡ ዝሓለወ ምዃኑ ምስ ኤርትራውያን መምሃራን ብምዃን ንተምሃሮ ሓምሻይ ዓመት ንምፍታን ዝመጹ ሱዳናውያን ክኢላታት ገሊጾም። ተሓጋጋዚ ፕሮፌሰር ክኢላ ሓፈሻዊ መጥባሕቲ መሓመድ ኣልፋታሕን መምህር ኣብ ዩኒቨርሲቲ ካርቱም መሓመድ ምድዊን ንኤሪና ኣብ ዝሃብዎ ሓበሬታ፣ 16 ደቂ ኣንስትዮ ዝርከብኦም 24 ተምሃሮ ኮሌጅ ስነ ፍልጠት ጥዕና ኦሮታ ካብ 20 ክሳብ 23 ሕዳር ብግብርን ክለሰ ሓሳብን ዝተዋህበ ፈተና ብርእሰ ምትእምማን ክምልስዎ ምርኣዮም ንብቕዓት ተፈተንትን ዝተዋህቦም ትምህርትን ዘረጋግጽ ምዃኑ ኣብሪሆም። ተፈተንቲ ተምሃሮ ብወገኖም ብቑዕ ትምህርቲ ክወሃቦም ስለ ዝጸንሐ፣ ነቲ ፈተና ብብቕዓት ክምልስዎ ከም ዝኸኣሉ ጠቒሶም፣ ተሪፍዎም ዘሎ ናይ ትምህርቲ ግዜ ብዓወት ዛዚሞም፣ ነቲ እምነት ኣሕዲሩ ብናጻ ዘምህሮም ዘሎ ህዝብን መንግስትን ብዓጸፋ ስራሕ ክኽሕሱ ዘለዎም ድልውነት ኣረጋጊጾም። ኣብዚ እዋን እዚ ኣብ ፈተና ኢና ንርከብ ዘለና። እዚ ናይ ሎሚ ወይ እዚ ናይ ሕጂ ፈተና ፍሉይ ዝገብሮ ካብቲ ናይ ዝሓለፈ ክልተ ሰለስተ ዓመታት ካብ ሱዳን ዝመጹ ናይ ሕክምና ክኢላታት፣ ናይ ዩኒቨርሲቲ መምሃራንን መጺኦም እዮም ዝፍትኑና ዘለዉ። እቲ ፍሉይ ዝገብሮ ከኣ እንታይ እዩ? ቅድሚ ሕጂ በቶም መምሃራንና ኣብዚ ዝመሃሩና ብኦም ኢና፣ እቲ ፈተና ብኦም እዩ ዝካየድ ነይሩ። ሕጂ ግን በዞም መጺኦም ዘለዉ መምሃራንን ኣጋይሽ ሓካይምን እዩ። እዚ እንታይ ጥቕሚ ኣለዎ ክገልጽ እንተ ደኣ ኮይነ፣ እዚ እንታይ እዩ ዝፍትነና ዘሎ? ንሕና ቀሲምናዮ ዘለና ፍልጠትን ብኡ መጠን ከኣ እቲ ብቕዓት ናትና ናይ ትምህርቲ ማለት እዩ። እሶም መጺኦም ግምግምዎ ኣለዉ። ክሳብ ሕጂ ከኣ ኩሉ ጽቡቕ እዩ ክካየድ ጸኒሑ፣ ጽቡቕ ንሰርሕ ኣለና። እቶም መምሃራን ዝህብዎ ውጽኢት ከኣ ሕጂ ክንፈልጥ ኢና። ተስፋ ገብር ከኣ ኩልና ጽቡቕ ሰሪሕና ክንከውን። ክሳብ ሕጂ ጽቡቕ ኢና ንሰርሕ ዘለና። ሻድሻይ ዓመት ከኣ ነዚ ዝወሰድናዮ ናይ ቤዚክ ናይ ክልሰ ሓሳባዊ ትምህርትን ፕራክቲካል ዝተምሃርናዮ ወይ ናይ ግብራዊ ትምህርቲ ዝተምሃርናዮ ብኡ ንሰርሐሉ ከኣ ኣብዚ ሻድሻይ ዓመት ማለት እዩ። ንሳቶም ኣስዒቦም፣ ኣብቲ ናይ 5 ዓመት ናይ ትምህርቲ ግዜኦም፣ ኣብ ርእሲ እቲ ብክለሰ ሓሳብ ዝቐሰምዎ ትምህርቲ፣ ኣብ ዝተፈላለዩ ክፍልታት ሃገራዊ መወከሲ ሆስፒታል ኦሮታ ብዝረኸብዎ ብቑዕ ግብራዊ ትምህርቲ ክድርዕዎ ከም ዝጸንሑ ገሊጾም። መማህራን ኮሌጅ ስነ ፍልጠት ጥዕና ኦሮታ፣ ተሓባበርቲ ፕሮፌሰር ዶክተር ተኸስተ ፍቓዱን ዶክተር ዮሴፍ ተወልደን ኣብ ዝሃብዎ ርእይቶ፣ እቲ ብትዕዝብቲ ወጻእተኛታት ክኢላታት ዝወሃብ ፈተና መቐጸልታ ናይቲ ደረጃ ብቕዓት ተምሃሮ ንምግምጋም ዓመት መጸ ዝካየድ ንጥፈታት ምዃኑ ብምሕባር፣ ብወገኖም እውን ኣብ ዩኒቨርሲታት ካርቱምን ሶባን ሱዳን፣ ከምኡውን ኣብ ኢትዮጵያ ተመሳሳሊ ዕዮ ከም ዘካየዱ ሓቢሮም። ዓመት ዓመት ነቶም ዝውድኡ ካብ ደገ ኣምጺና፣ ኩነታቶም ወይ መምዘኒታት ወሲድና ምዘኑ ማለት እዩ። ብቕዓቶም ስጋብ ክንደይ ኣማሊኦሞ እቲ ክማላእ ዘለዎ ንዑ ንምልካዕ እዩ። እዚ ኸኣ ኣብ ኩለን ኣብያተ ትምህርቲ ሕክምና ዝግበር እዩ። ኢንተርናሽናል ኣብ ሙሉእ ዓለም ዝግበር እዩ። ስለዚ ንሕና እውን ነቲ ደረጃ እቲ ክንሕሉ ዓመት ዓመት ካብ ደገ ነምጽእ ኢና። ለዘበን ዝመጹ ሕጂ ካብ ሱዳን እዮም። ዳርጋ መብዛሕትኡ እውን ካብኡ እዮም ዝመጹ። እቶም ዝመጹ ከዓ በቢ ዓውደ ትምህርቲ ይመጹ ማለት እዩ። ናይ መጥባሕቲ እንድሕር ኮይኖም ወይ ድማ ሰርጀሪ እንድሕር ኮይኖም ካብ ሰርጀሪ ዝመጹ ካብ ከምኡ ተመክሮ ዘለዎም ኣብ ዩኒቨርሲቲ ዝምህሩ እዮም። ልክዕ ከምዚ ንሕና ንምህሮ ዝምህሩ ማለት እዮም። ንክልክዖ ኢሎም ዝመጹ ካብ መጺኦም እውን ነቲ መርመራታት ምስ ወዳእና ገምጋማት ኮፍ ኢልና ምስኦም ንገብር ማለት እዩ። ኣብ ነፍሲ ወከፍ ዓውዲ። ኣብቲ 5 ዓመት ተማሂሮም ኣብቲ ናይ መጨረሻ ዓመት ሓካይም ተምሃሮና ኣብ ከመይ ደረጃ ከም ዘለዉ ንምግምጋም ዝግበር ስራሕ ኢና ነካይድ ዘለና። ሕጂ ብቕዓቶም ንምፍታሽ ካብ ደገ ሓካይም ኣምጺና እቲ ደረጃ ናይ ሕክምና ናይ ሃገርና ከመይ ከም ዝኾነ ንፍትሾ፣ ምስ ካልኦት ሓካይም ምልውዋጥ ናይ ልምዲ ንገብር። እዞም ሕጂ መጺኦምና ዘለዉ ሱዳናውያን ሓካይም ካብ ካርቱም ዩኒቨርሲቲ ሆስፒታል ከምኡውን ካብ ሶባ ሆስፒታል ዝበሃል ኣብ ካርቱም ማለት እዩ፣ ንተምሃሮና ደረጃ ትምህርቶም ብቕዓቶም ከመይ ከም ዘለዉ ንህዝቢ ዝህቦ ኣበርክቶ ኣብ ከመይ ደረጃ ከም ዘሎ ንኽነፈትሽ ሓካይም ኣምጺና ፈተናና ነካይድ ኣለና። ኣብቲ ቤት ትምህርቲ ን6 7 ዓመት ኣብ ዝጸንሑሉ ግዜ ሰለስተ ግዜ ካብ ደገ ሓካይም እንዳምጻና ፈተና ከም ዝግበር ንገብር ኢና። እዚ ኸኣ ነቶም ተምሃሮ ብቕዓቶም ጥራሕ ዘይኮነ ንሕና እውን ኣብቲ ኣመሃህራ ክንመሃሮ ዘለና ክንቅይሮ ዘለና ነገራት እንተሎ እንዳተመሃሃርና ልምዲ እንዳተለዋወጥና ንኸይድ ማለት እዩ። ናብ ካልእ ዜና ምስ ንሰግር፣ ሚኒስትሪ ጥዕና ብቕዓት ሰብ ሞያ ሕሳብን ዕቃበ ንብረትን ንምውጻእ ዝሕግዝ ስልጠና ንሓደስትን ነባራትን ኣባላት ወዲቡ። እቲ ካብ 15 ክሳብ 23 ሕዳር ኣብ መንደፈራ ዝተዋህበ ነተሓሕዛን ምሕደራ ገንዘብን ንብረትን ከምኡ እውን መምርሒታት ውሽጣዊ ኦዲት ዝምልከት ስልጠና ካብ ሽዱሽቲኤን ዞባታት ዝተዋጽኡ 130 ተሓዝቲ ንብረትን ገንዘብን እዮም ተሳቲፎሞ። ኣብ መዛዘሚ ናይቲ ስልጠና ዋና ዳይሬክተር ክፍሊ ምምሕዳርን ፋይናንስን ሚኒስትሪ ጥዕና ኣቶ የማነ ተዓደል፣ እቲ ስልጠና ኣብ ኩለን ዞባታት ሓደ ዓይነት መምርሒ ስራሕ ብምኽታል ስሉጥን ጽፉፍን ትግባረ መደባት ከም ዝህሉ ንምግባር ዝዓለመ ምዃኑ ሓቢሩ። ብሃገር ደረጃ ብመዳይ ጥዕና ዝተመዝገበ ዓወታት ቀጻልነቱ ብዘላቕነት ንምርግጋጽ ጻዕሪ ናይቶም ኣብቲ ሚኒስትሪ በብሞያኦም ተዋፊሮም ዘለዉ ኣባላት ወሳኒ ምዃኑ ዝጠቐሰ ኣቶ የማነ፣ ሰልጠንቲ ብዝቐሰምዎ ትምህርቲ ብሓላፍነታዊ መንገዲ ክሰርሑን ክመርሑን ትጽቢት ከም ዝግበረሎም ገሊጹ። ኣብ መወዳእታ ሰልጠንቲ ዝቐሰምዎ ትምህርቲ ንዝጸንሖም ሕጽረት ብምፍዋስ ግቡእ ኣገባብ ዝተኸተለ ስራሕ ንኽዓሙ ከም ዝሕግዞም ብምሕባር፣ እቲ ስልጠና ብመጻኢ ናብ ንኡስ ዞባታት ዝወርደሉ ባይታ ክጣጣሕ ተማሕጺኖም። ኣብ ንኡስ ዞባ እምኒ ሓይሊ ምሕደራ ዘራእቲ ኣብ ምድንፋዕ እቶት ዝምስገን ኣበርክቶ ይገብር ከም ዘሎ ተገሊጹ። ወኪል ኤሪና ሰናይት ፍስሃየ ብመልክዕ ጸብጻብ ንዝለኣኸቶ ትሕዝቶ ሊድያ ተኽለማርያም ከተቕርቦ እያ። ኣብ ንኡስ ዞባ እምኒ ሓይሊ ብሓረስቶት እናተዘውተረ ዝመጸ ምሕደራ ዘራእቲ ኣብ ምድንፋዕ እቶትን እቶታውነትን ልዑል ኣበርክቶ ይገብር ከም ዘሎ ቤት ጽሕፈት ሕርሻ እቲ ንኡስ ዞባ ገሊጹ። ሓላፊ እቲ ቤት ጽሕፈት ኣቶ መንግስቱ ጠዓመ ኣብ ዝሃቦ ሓበሬታ፣ ሎም ዘበን ኣብ መወዳእታ ወርሒ ሰነ ዝጀመረ ዝናብ ክራማት ኣብ ዝበዝሕ ከባቢታት ንቡር፣ ኣብ ገለ ድማ ልዕሊ ንቡር ስለ ዝነበረ፣ ዝበዝሐ ካብቲ ኣብ ኣስታት 14,000 ሄክታር ዝለምዐ ዘራእቲ ጽቡቕ ከም ዝፈረየ ኣብሪሁ። ዝበዝሑ ሓረስቶት ግቡእ ኣገባባት ምሕደራ ዘራእቲ ተጠቒሞም ምስ ወቕቲ ዝኸዱ ዓይነታት ኣዝርእቲ ከም ዝዘርኡ ዝሓበረ ኣቶ መንግስ፣ ጣፍ፣ ስርናይን ጥረታትን ኣብ ደረጃ ምዕጻድን ምእታው ምህርትን፣ መሸላ ድማ ኣብ ደረጃ ምሽዋት ከም ዝበጽሑ ኣረዲኡ። ዑደት ኣዝርእቲ ኣብ ምድንፋዕ እቶታውነት ዓቢ ተራ ስለ ዘለዎ፣ ብስሙር ምዝራእ ኣብ ዝበዝሑ ሓረስቶት ልሙድ ኮይኑ ምህላዉ ጠቒሱ ድማ፣ ቅድሚ ክራማት ዝተኻየደ ንጥፈታት ምዕቃብ ማይን ሓመድን ምምድማድ መሬትን ኣብ ምስሳን ምህርቲ ዝምስገን ኣስተዋጽኦ ከም ዝገበረ ኣብሪሁ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብወገና፣ ሓረስቶት ንዘለዎም ተመክሮ ብጻዕሪ ደሪዖም ኣፍራይነቶም ንምዕባይ ዘካይድዎ ቀጻሊ ጻዕሪ ጽቡቕ ውጽኢት ይረኽብሉ ከም ዘለዉ ብምሕባር፣ ነበርቲ 17 ምምሕዳራት ከባቢ ምስ ሰራሕተኛታት መንግስትን ተማሃሮን ተወሃሂዶም ብዘካይድዎ ዘለዉ ወፈራታት ኣእካል ስድራ ቤታት ስዉኣት፣ ጽጉማትን ኣብ ሓይልታት ምክልኻል ዝርከቡን ይእከብ ከም ዘሎ ኣፍሊጣ። ልዕሊ 60,000 ነበርቲ ዘለውዋ ንኡስ ዞባ እምኒ ሓይሊ፣ 60 ሚእታዊት ካብ ትሕዝቶ ሓመዳ ዋላኻ፣ 20 ሚእታዊት ዱኻ፣ 15 ሚእታዊት ጸባርያ፣ 5 ሚእታዊት ድማ ሑጻ ከም ዝኾነ ሰነዳት ምምሕዳር እቲ ንኡስ ዞባ የነጽር። ነበርቲ ምምሕዳር ከባቢ ዓደርደ ንኡስ ዞባ ኣቑርደት ዝጸንሖም ጸገም ንምቅላል ዝተዋደደ ፕሮጀክት ጽሩይ ዝስተ ማይ ንዝነውሐ ግዜ ከገልግሎም ምእንቲ ብውሕሉል ኣገባብ ክጥቀሙሉን ግቡእ ዕቃበ ክገብሩሉ መዘኻኸሪ ኣቕሪቡ። ኣቦ ወንበር ኮሚተ ልምዓት ማይ መምህር ጃዕፈር ኣደም ንኤሪና ኣብ ዝሃቦ ሓበሬታ፣ ሓሙሽተ ነቑጣታት ማይ ተዋዲደን 144 ቆጸርቲ ተዘርጊሐንን ምህላወን ጠቒሱ፣ ተገልገልቲ ዛጊድ ንዘርእይዎ ዘለዉ ዕቱብነት ብምጉጋስ ብዝለዓለ ክቕጽሎ ተላብዩ። ቅድሚ እዚ ፕሮጀክት ምውዳዱ ካብ 7 ክሳብ 12 ኪሎ ሜተር ተጓዒዞም ጽሬቱ ዘይተሓለወ ማይ ይጥቀሙ ምንባሮም ዝሓበሩ ነበርቲ ብወገኖም፣ ነዚ ጸገም እዚ ዝፈትሕ ፕሮጀክት ድሕሪ ምውዳዱ ግና መስተርሆ ከም ዝረኸቡ ገሊጾም። ካብ ኣቑርደት ንሸነኽ ምብራቕ 18 ኪሎ ሜተር ርሒቑ ዝርከብ ምምሕዳር ከባቢ ዓደርደ፣ 12 ዓድታትን ልዕሊ 5,400 ነበርቲ ኣለውዎ። ኣብ ንኡስ ዞባ ተሰነይ ኣብ ተራ መንእሰያት ኣብ መደባት ጥሙር መኸተ ዘተኮረ ርክባት ምስ ተምሃሮ ማእከላይን ካልኣይን ደረጃ ኣብያተ ትምህርቲ ተሰነይን ዓሊ ግደርን ተኻይዱ። ኣብ ጨንፈር ሃማመተ ዞባ ጋሽ ባርካ ሓላፊ ክፍሊ ፖለቲካን ውዳበን ኣቶ ማሪቆስ ግርማጽዮን ኣብ ዝሃቦ መግለጺ፣ መንእሰያት ንዘሎ ዕድላት ትምህርትን ስልጠናን ብግቡእ ብምምዝማዝ ኣብ ኩሉ ዝተዋፈሩሉ ዓውድታት ንቑሕ ተሳትፎን ኣበርክቶን ክህልዎም ኣተሓሳሲቡ። ኣቶ ማሪቆስ ኣስዒቡ፣ ብቕዓት ሕብረተሰብ ብንቕሓት፣ ውዳበን ዕጥቅን መንእሰያት ስለ ዝምዘን፣ መንእሰያት ህላወን ምዕባለን ሕብረተሰቦም ንኸውሕሱ፣ ረብሓታቱ ብንጹር ክፈልጡ ኣብ ዘኽእሎም ፖለቲካዊ ውዳበታት ተጊሆም ክሰርሑ ተላብዩ። ኣብ መወዳእታ ድማ፣ መንእሰያት ክብርታት ሕብረተሰቦም ወሪሶም፣ ከምኡ'ውን ናይ ስራሕ ባህልን ዲሲፕሊንን ወኒኖም፣ ሃገራዊ ተልእኾ ንምፍጻም ወትሩ ድልውነቶም ከረጋግጹ ጸዊዑ። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ናቕጽል። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ካብ ጽባሕ 25 ሕዳር ምቁራጽ ተጻብኦታት ክግበር ተበጋጊሱ ዘሎ ዘተ ሰላም ክቕጽልን ኣብ ስምምዕ ተበጺሑ። እዚ ስምምዕ ዝተበጽሐ ውድብ ሃገራት ምብራቕ ኣፍሪቃ ትማሊ 23 ሕዳር ኣብ ከተማ ሉዋንዳ ኣንጎላ ኣብ ዘካየዶ ዘተ ሰላም ምዃኑ ከም ዝኾነ ተሓቢሩ። መራሕቲ ዲሞክራሲያዊ ሪፓብሊክ ኮንጎ፣ ሩዋንዳ፣ ብሩንዲ፣ ኣንጎላ ከምኡ እውን ኣብቲ ዝርርብ ሰላም ከም መንጎኛ ኮይኑ ዝዓየየ ፕረዚደንት ኬንያ ነበር ኡሁሩ ኬንያታ ኣብ ሰነድ ናይቲ ስምምዕ ክታሞም ኣንቢሮም። ዕጡቕ ጉጅለ M23 ነቲ ስምምዕ ምስ ዝጥሕስ ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ተዋፊሩ ዘሎ ሓበራዊ ሓይሊ ውድብ ሃገራት ምብራቕ ኣፍሪቃ ኣብ ልዕሊኡ ስጉምቲ ክወስድ ኣብቲ ስምምዕ ሰፊሩ ኣሎ። እንተኾነ ግን ዛጊድ ዕጡቕ ጉጅለ M23 ብዛዕባ እቲ ተበጺሑ ዝበሃል ዘሎ ስምምዕ ዝሃቦ መግለጺ የለን። ብመሰረት ጸብጻባት ሕቡራት ሃገራት ኣብ ዝሓለፈ ወርሒ ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ዳግማይ ብዝተወልዐ ዕጥቃዊ ግጭት ልዕሊ 300,000 በርጌስ ኣደዳ ስደትን ምምዝባልን ኮይኖም ኣለዉ። ብመንግስቲ ሩዋንዳ ከም ዝድገፍ ዝግለጽ ዕጡቕ ጉጅለ M23 ኣብ ዞባ ሰሜናዊ ኪቩ ሓያሎ ቦታታት ተቖጻጺሩ ከም ዘሎ እዩ ዝሕበር። መንግስቲ ኮንጎ ኪንሻሳ እቲ ዕጡቕ ጉጅለ ካብቲ ተቖጻጺርዎ ዘሎ ከባቢታት ምስ ዘይስሕብ ምስኡ ዘተ ሰላም ክገብር ፍቓደኛ ከም ዘይኮነ እዩ ኣፍሊጡ ጸኒሑ። ኤውሮጳዊ ሕብረት ካብ ሩስያ ክገብሮ ዝጸንሐ እታው ባህርያዊ ጋዝ ብዘተኣማምኑ ክብል ዝገለጾ ካልእ ምንጭታት ከም ዝተኮ ኣፍሊጡ። ኤውሮጳዊ ሕብረት ነዚ ዝገልጽ ዘሎ ነቲ ብልዑል መጠን ወሲኹ ዘሎ ናህሪ ዋጋታት ምቁጽጻር ኣብ ዋጋ ባህርያዊ ጋዝ ገደብ ክገብር ኣብ ዝብል ኣጀንዳ ዝዝተ ኣኼባ ሎሚ 24 ሕዳር ከካይድ ምዃኑ ኣብ ዝተሓበረሉ እዩ። ኮሚሽነር ጸዓት ኤውሮጳዊ ሕብረት ካድሪ ሳይሞን ኣብ ዝሃበቶ መግለጺ፣ እቲ ሕብረት ናይ ጸዓት ጠለባቱ ንምውሓስ ዝተኸተሎ ፖሊሲ ኣዕጋቢ ውጽኢት ከም ዝረኸበሉ ገሊጻ። እንተኾነ ግን ኤውሮጳዊ ሕብረት ካብ ሩስያ ዝገብሮ ዝነበረ እታው ንምትካእ ዝወሰዶ ስጉምቲ ካብ ኣሜሪካ ንዝገብሮ እታው ብፈሳሲ መልክዕ ዝዳሎ ባህርያዊ ጋዝ ከዕቢ ኣገዲድዎ ከም ዘሎ እዩ ጸብጻባት ዝሕብሩ። ብመሰረት ወግዓዊ ስታትስቲካዊ ጸብጻባት ኤውሮጳዊ ሕብረት ካብ ሩስያ ንዝገብሮ ዝነበረ እታው ባህርያዊ ጋዝ ካብ ጥሪ ክሳብ ነሓሰ ናይዚ ዓመት እዚ ብልዕሊ 39 ቢልዮን ትርብዒት ሜተር እኳ እንተጉደሎ፣ ካብ ኣሜሪካ ዝገብሮ እታው ብፈሳሲ መልክዕ ዝዳሎ ባህርያዊ ጋዝ ግን ብ80 ሚእታዊት ክብ ኢሉ ኣሎ። ኤውሮጳዊ ሕብረት ኣብ 2021 ልዕሊ 45 ሚእታዊት ናይ ባህርያዊ ጋዝ ጠለባቱ ካብ ሩስያ ብዝገበሮ እታው ከም ዘማልኦ ዝሕብሩ እቶም ጸብጻባት፣ ኣብቲ ዓመት ሩስያ ብጠቕላላ ልዕሊ 155 ቢልዮን ትርብዒት ሜትሮ ባህርያዊ ጋዝ ናብ ኣባል ሃገራት እቲ ሕብረት ሰደድ ከም ዝገበረት፣ ኣብዚ ዓመት እዚ ግን ናብ 60 ቢልዮን ትርብዒት ሜትር ክጎድል ትጽቢት ከም ዝግበር የረድኡ። ብመልክዕ ፈሳሲ ዝዳሎ ባህርያዊ ጋዝ ዕለታዊ ክብን ለጠቕን ብዝብል ዋጋታት ዝጽሎ ክኸውን ከሎ፣ ካብቲ ኣብ መንጎ ሃገራት ብዝግበር ናይ ነዊሕ ዓመታት ስምምዕ ብመስመራት ዝቕረብ ባህርያዊ ጋዝ ዝኸበረ ብምዃኑ፣ እዚ ኤውሮጳዊ ሕብረት ወሲድዎ ዘሎ ስጉምቲ ንኣባል ሃገራት ዝያዳ ክሳራታት ከስዕበለን ከም ዝኽእል እዮም ክኢላታት ዝገልጹ። ናይ መወዳእታ ዜና። ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ኒውክለሳዊ መደባት ኢራን ሰላማዊ መዓላታት ጥራይ ከም ዝውዕል ምሉእ እምነት ከም ዘይብሉ ድሕሪ ምሕባሩ፣ በቲ መግለጺ ዝተቖጥዐት ኢራን ንመጠን ምምዕባል ዩራኒየም ከተዛይዶ ከም ዝወሰነት ኣፍሊጣ። መንግስቲ ኢራን ኣብ ክልተ መመንጨዊ ኒውክለሳዊ ትካላት ሃገሩ መጠን ምምዕባል ዩራኒየም ብ60 ሚእታዊት ክብ ከብሎ ከም ዝወሰነ እዩ ሓቢሩ ዘሎ። ኢራን ኣብ ወርሒ ሚያዝያ 2021 ኣብ ልዕሊ ኒውክለሳዊ ትካላ ድሕሪ ዝተፈጸመ መጥቃዕቲ፣ ንመጠን ምምዕባል ዩራኒየም ኣብ ኒውክለሳዊ ትካል ናታንዝ ብ60 ሚእታዊት ከም ዘዕበየቶ ዝዝከር እዩ። ይኹን እምበር፣ እዚ ኢራን ኣብ ምፍራይ ዩራኒየም ትገብሮ ዘላ ምዕባለታት ኣብ ሰላማዊ መዓላታት ጥራይ ከም ዝውዕል እያ እትገልጽ። ሃገራት ምዕራብ ንትግባረ ናይቲ ኒውክለሳዊ መደባት ሃገሩ ብዝምልከት ኣብ 2015 ዝተበጽሐ ስምምዕ ንምድንጓይ ይሰርሓ ምህላወን ዝወቅስ መንግስቲ ኢራን፣ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት እውን ኣብቲ ጉዳይ ምስተን ሃገራት ከም ዝወገነ እዩ ዝሕብር። ዝኸበርኩም ተዓዘብቲ፣ ዜና ንምዝዛም ኣርእስታት ዜና ክደግመልኩም። ኣብ ኮሌጅ ስነ ፍልጠት ጥዕና ኦሮታ ዝወሃብ ዘሎ ትምህርቲ ዓለም ለኻዊ ደረጅኡ ዝሓለወ ምዃኑ ተገሊጹ። ሚኒስትሪ ጥዕና ብቕዓት ሰብ ሞያ ሕሳብን ዕቃበ ንብረትን ንምውጻእ ዝሕግዝ ስልጠና ወዲቡ። ነበርቲ ዓደርደ ዝተዋደደሎም ፕሮጀክት ማይ ግቡእ ዕቃበ ክገብርሉ መዘኻኸሪ ቀሪቡ። ኣብ ዜናታት ወጻኢ፣ ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ምቁራጽ ተጻብኦታት ክግበር ኣብ ስምምዕ ተበጺሑ። ኤውሮጳዊ ሕብረት ካብ ሩስያ ክገብሮ ዝጸንሐ እታው ባህርያዊ ጋዝ ብካልእ ምንጭታት ከም ዝተክኦ ኣፍሊጡ። መንግስቲ ኢራን መጠን ምምዕባል ዩራኒየም ከዛይዶ ከም ዝወሰነ ኣፍሊጡ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ግጥማት ዋንጫ ዓለም 2022 ንቀጠር ትማሊ ረቡዕ ዝተፈላለዩ ጸወታታት ብምክያድ ዓበይቲ ዜናታት ሰሪሑ ኣሎ። ጋዜጠኛ ዝኾነ መሳርሕቲ ኣሚር ዓሊ ድማ ነዚ ተኸታቲሉ ዘዳለዎ ዕለታዊ ዜና ስፖርት ይስዕብ። ብወገነይ ግን ሰላም።